ኣብዚ ዘመን እዙይ ምፍጣርካ ዘናድደካና ምፍጣርካ ዘጽልአካ ዓይነት ግዜ ኢና ዘለና ጋይስ። እርሶም ቢያሳልሟት አንቺም አልሳለም። መስቀል አትሳለምም። አልሳለምም። ሃይማኖቴን ክጃለሁ እኮ ብላለች። አልሳለምም። ተጠምቃ አልፈልግም። ቄዴር እኔ ተደግሞ ክርስቲያን ነኝ። ይኸው ተጠምቃ ተክሌ፣ ቆይ ይኸው ክርስቲያን ነኝ እኔ። እሱ እንዲሞቅሽ ነው። አሁን እሱ አንተ ነህ እንዲሞቅህ መስቀሉን እኔ ያስወርድ። እያወራሁ ተው፣ ግድ የለሽም፣ ተው፣ ምንም ማለት ተይ፣ ተይ፣ በቃ። አሁን ታሪክ ሲጀምር አልፈቅድም። አሁን እሷ ብሓቂ ተመፂና ብልክዕ ትፈልጠካ እውን ኣዴኻ እያ፣ ተረዲኻኒ? ሰበይትኻ ክሲ ክንዲ ኣዴኻ ንክትኮነልካ ሲ ክንዲ እቲ ኣዴኻ ደዕበየትካ ግዜ ክወስደላ እዩ፣ ተረዲኻኒ? የትግራይ ህዝብና የአማራ ህዝብ አሁን የገባበት ቁርሾ እንደገና ወደ ሁለተኛ ሌላ ዙር ጦርነት የሚገባ ከሆነ የሁለቱም ህዝቦች ህልውና አደጋ ውስጥ ነው የሚገባው። የአጠቃላይ ሀገሩ ህዝብ ህልውና ችግር ውስጥ ነው። አንተ እኔን አይደለም የካድከው እኮ ፈጣሪህን ነው የካድከው። ሲጀመር ችግር የለም። ፈጣሪህን የካድክ ሰው ነህ አንተ። እኔ አባቴ ነህ፣ አከብርካለሁ፣ እወድካለሁ። እንደዚህ እንዲሆን ግን አልፈልግም ነበር። ወደዚህም የገፋፋችሁኝ እናንተ ናችሁ። እምበኣርከስ ብዛዕባ እዚኦም ካልኦት ነስፍሕ ኣቢልና ክንርኢ ኢና። ላይክ ጌርኩም ጀምሮ፣ ኩሉ ሰብ ክሪኦ ስለ ዘሎ ድማ ላይክ ምግባር ኣይትረስዑ። ሳብስክራይብ ምግባር ድማ ቤተሰብ ንኹን። ላይክ ዘይትገብር እታ ወዲ ግን እቲ ጓል ግን ተጸጋዕ። ከምዚ ገይረ ከጸግዖም እየ ለጽናሕ። Oh my God። ተጸግዑ። ላይክ ዝገብር ተጸግዑ፣ ተጸጋዕ። ኣታ ሓወይ፣ ሀመይ ውዒልካ ቱም ኢልካ ኢሉ እቶ። እምበኣርከስ ሰላምታ ኣይረስዕኹን። ሰላም ሰላም ናይ ዶስ ራንክስ ቤተሰብ፣ እንቋዕ ደሓን መጻኹም ናብ መደበይ ክቡራት ተኸታተልቲ። እምበኣርከስ ብዛዕባ እዚኦም ካልኦትን ኣስፍሕ ኣቢልና ክንርኢ ኢና። ሸተት ኢልና ናብ መደብና። ሮማ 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 ኣሸዊናና ኣሸዊናና ኣሸዊናና። እምበኣርከስ ከም መእተት ኩነና በዛ ቪድዮ እዚኣ ንጀምር። ሰላም ፋርማሲ ጓይ። ሰላም ዶ? ሰላም። ኣብዚ ኣርኹም እታ ኩሉ ዓይነት መድሓኒት ትግነያ። እወ፣ እወ፣ ፋርማሲ ፋርማሲ። ጓል መዓር ጓይ። እወ። ትንደይ ኢለ ነይረ፣ ሸም ዶ ኾነ ሒዝኒ። እወ፣ እወ፣ ንገረና። ዋይ፣ ዋይ፣ በዓል ኸይዶ፣ ዋ፣ ፋርማሲ ኩሉ ይፈልጥ፣ ልቢ እወ። ሪኢኻ ኢዶ፣ ኣብ ንዓል ኣይ፣ ደ፣ ነሱ። ኣስሊ ዓልኻ ፋርማሲ ጓይ። ዋ፣ ልፎ ተኣምር የብለይ ማማ። ዋይ፣ ኣዚ ኦኬ፣ ኦኬ። እንታይ ድባለ ክንደለኽን? ፓራስታሞል። እንታይ ትናርስ ድዩ? ዋ፣ ተኸጎሮ፣ ሰይድ ዒት እዩ? ዋ። የርእሰይ። ኦኬ፣ ሞ፣ ሚኒስታሞል ዝበሃል ኢና፣ ኸደ ጠቕማጥ ግዛዕ ስው። ተኸጎሮ፣ ስርሖም ተስካ ኣቢልና ይፈልጥ እዩ፣ ባይ፣ ዓልኻ እንታይ፣ ደይተማሃርካ ድኻ፣ እንትን ኢልካ? ዋ፣ ዋ፣ ሞ ቁርጥማት እዩ፣ ቁርጥማት ጢንጥያሞስ ዝበሃል። ዋይ፣ እንታይ ኾነ? እንታይ ሕፅረት እንትን የብለይ። እንታይ እንትና፣ እንትን ፋርማሲ ጓይ መዓረይ። እንታይ? እቲ መከላኸሊ ቆልዓ ከይፍጠር ትብል ይባል። ኣትን ወላዲት ዓባይ እኮ እየን። ኣይወልዳ እኮ እሰን። ኣይትዕበ፣ እታ ንኻትካ ንዕቤታይ። ወይለይ፣ ወይለይ። ኣብ ዓመት ይኾነ። መቐይታ ነገር ነይሩ። ኣነ እኮ ይገድድ። ይሃሙ፣ ይሃሙ፣ ዋይ፣ ተረጋጋ። ትትት። ይሃሙ። ኣየድልየክን ኢለ እኮ እየ። ዋይ፣ ሱቕ ዶ ኢለ። ሰራ እዩ። ህፃን እኮ እያ ትቕየር እኮ ይበሃል እንድያም፣ መን እዩ፣ ዓባይ ዶ ይሞቓይ? ዋ፣ ኣይሞቀ ይኾነ እኮ፣ ግን ሲ ኣይጠቕመክን እየ፣ ትወልዳ እኮ እዩ። ወይ፣ ተነኻትካዮ፣ ወይለ፣ ካልኦ እንትን እዩ፣ ወዲ ዋይ ፋርማሲ ዋይ፣ ንዓኻ ድሕሽ ለካ ንዓመል ኣውዘ። እሺ፣ እንታይ? ቱ ቆልዓ ተዓርከይ ትጀለሰይ ቦይፍሬንደይ ሲ። እወ። ወዲ 18 ዓመት እዩ፣ መለኡ እያልጎ ዘለኹ ከይጠ። ኦ፣ መድሃኒ ኣለም። ሽኮር! ሽኮር! በላ እሺ፣ እንክን፣ እሺ፣ እንክን፣ ፋርማሲ ዋይ እንክን፣ መዓር። እንክን የብሉ። እቲ ቆልዓ እንተወዲ ከይትጠንስ እያ ትገዝአሉ ዘላ እምበር፣ ንሰን ዕድመአን ሓሊፉ እዩ። ሓንቲ ግዜ ሓሊፉ እዩ፣ ኣየወልዳን። እ? እንታይ ካሴርወን ይብል ነይረ ኣነ ከዓ፣ ፖሲብል ምግዛእሲ ንምንታይ ካሰራ? እ? እዘን ዓባይ ሴት እዚአንሲ ስቕ ኢለን እንተደልየን እውንሲ ኢለ ነይረ። ግንሲ እንተወዲአን ደልየን፣ እንተወዲ ከይትጠንስ። ንቐጽል። እስከ ሕጂ ድማ ሓያል ክርክር ዘሎ ብዛዕባ ኣብሊጽካ ምርኣይ ቅድሚ ሰበይትኻና ቅድሚ ኣዴኻ መን ኢኻ ትሰርዕ ዝብል ኣነጋጋሪ ኮይኑ ኣብዚ ማሕበራዊ ሚድያና ዘርኢ እዩ። ብዛዕባ እዚ ሕቶ እዚ ማለት እዩ። ንስኹም ከ ኣብ ኮሜንት ባዕልኹም እስከ መልስዎ። እስከ እዞም፣ እንታይ ከም ዝበሉ እዛ ቪድዮ እዚኣ ሰሚዕና ንመለስ ክቡራት ተኸታተልቲ። ብሓቂ ተመፂና ብልክዕ ትፈልጠካ እውን ኣዴኻ እያ፣ ተረዲኻኒ? ሰበይትኻ ክሲ ክንዲ ኣዴኻ ንክትኮነልካ ሲ ክንዲ እቲ ኣዴኻ ደዕበየትካ ግዜ ክወስደላ እዩ፣ ተረዲኻኒ? ክንዲ እቲ ዘዕበየትካ ኣዴኻስ ክወስደላ እዩ ግዜ። ትክክል። ሰበይትኻ ክስታይ ገይራ ትርዳእካ፣ ኣዴኻ ኣንቢባ ክትርዳእ። ኣዴኻ ኣንቢባ ዘይኮነስ በቃ ንስኻ እንታይ ከም ትኾን ኣዴኻ እኮ ተዳ ገለ ነገር ኣጋጢምካ እውን እኮ ነብሳ ነገር እያ ሰብ። ሰበይትኻ ግን ሲ ገለ ነገር ኣጋጢምካ ወላ ከሎ ደይዕንድሪ ድህሉ እያ ክትብለካ፣ ተረዲኻኒ? እዚኣ እውን ኣላ ንባዕላ ሓንቲ መትሓዚ ማለት እዩ፣ ተረዲኻኒ? ሓንቲ ሰበይትኻ ንዓኻ ኩሉ ግዜ ሕማቕ፣ ጽቡቕ፣ ሕማቕ፣ ጽቡቕ ድሓስባ ብዙሓት እየን ኣለዋ። ብጣዕሚ ማለት እዩ፣ ኣዋልድ ኣለዋ ብዙሕ ድሓስባ። ግን እወ። ኣቐዲሙ ድመጻ ወላታ ድነፍዐት ሰበይቲ ተባሂላ ገለ ነገር እንድሕር ደኣ ወፂኡ ሓዲሩ፣ ቅድሚ እቲ ጽቡቕ ነገር፣ ቅድሚ ሕማቕ ነገር ምሕሳባ እንታይ ትሓስብ? ከምዚ እኮ ገብር ኣለኹ ገዲፉ እንደወፅእ ኸውን ገለ ምጥርጣር ግድን ዘሎ። ኣዴኻ ግን ብምንም ተኣምር ዋላ ክትዕንድር ሓዲርካ ኣብ ገለ ቦታ ዋላ ሕደር ወደይስ ከይጉዳእ ደኣ ገለ ከይደቀሰት እያ ትሓድር፣ ተረዲኻኒ? ትማሊ ሕጂስ ሓደ ነገር ዝገረመንስ ክኸይድ ነይረ ገዛ ለይቲ ሰዓት 2ስ ማዘርስ ክትሰፍጥ ነይራ ገዛ ከይደቀሰት ማለት እዩ። ሕጂ ማዘረይ እኮ ትሰፍጥ እኮ ኣይኮነን ነይራ፣ ብዛዕባ እያ ትሓስብ ነይራ፣ ተረዲኻኒ? ፍሉጥ ነገር እዩ። ንዓይ ግን ዘለዋ ሰፊ ኢለ እንድየ ግዜ መሕለፊ ክኾነኒ ገለ ገለ ኢላኒ። ሽዑ ግን እቱም ሰርጉ ደቁስ ኣይመን ነይሩ እዩ ምሳይ። ደቁስ በል ኢላ ደቂሳ ገዲፋኒ፣ ተረዲኻኒ? ንሳ ሽዓ ጽብስ ኣይነበራ። ሕጂ ኣነ እንድሕር ኣብዚኣ እንድሕር መጺኻ ንዓይ ሓቲትካኒ ምንም ተኣምር ኣነ ምስ ኣደይ ክወዳደራ ዝኽእል ጓል ክረክብ ደይክእል ማለት እዩ። እንድሕር ኣባይ መጺኻ ግን ከምዛ ዝበላቶ እሞ ኸዓ ጓል በቃ እሳይ ኣደ ክትከውን እያ፣ ተረዲኻኒ? ንጓል ተዳ እያ ደይክበርክዋ እውን ትርጉም የብለይን ማለት እዩ፣ ተረዲኻኒ? እሳ እያ በቃ ሓፍተይ ንባዕላስ ኣላ። እታ ሓፍተይሲ ኣደ እያ ክትከውን። ሓፍተይ ክትብደል ኣይደልን እየ ኣነ። ሰበይተይ ከዓ ክትብደል ኣይደልን እየ ማለት እዩ። ስለዚ ሕጂ ነገር ብሓፈሻ ማስ ሜድያ እዋ። ከምዛ ዝበላቶምስ ኣደይ ኣይትቕድምን እያ፣ ጓል ኣይትቕድምን እያ። እንድሕር ኣብ ልክዕ መምዘኒ መጺኻ እንድሕር ኣደይ ክንዲ ኣደ ትመጸልካ ድያ ሰበይትኻ ተልካኒ ግን ኣይትመጽን እያ። ንዓይ ሰበይቲ ኣይኮነን፣ ንኹሉ ሰብ ማለት እዩ። ክንዲ ኣደ ክትመጽእ ኣይትኽእልን እየ ድብል ኣነ ማለት እዩ። በታ ሓደ እውን እንዳድወ ገለ ባዕልካ ማርሻ ስሒብካስ ኣደይ እንዲኻ ኣቲኻ ዘለኻ ብራዘር። ሓንቲ ደስ ዝበለትኒ ንግግር እንታይ ድያ መሲልኩም ክቡራት ተኸታተልቲ? ክንዲ ኣዴኻ ክትፈትዋ ወይ ክንዲ ኣዴኻ ተኽብራ፣ ክንዲ ኣዴኻ ክትሪኣ ተኾንካሲ ክንዲ ኣዴኻ ዘዕበየትካ ግዜ ክወስደላ ኢሉ። ትኽክል፣ ትኽክል ናይ ልበይ ተዛሪቡ ማለት እዩ። ግን ንሰበይትኹም ወይ ንዓርክኹም ወይ ንኻሊእ ኣይተኽብሩ ዘይኮነሲ ግን ክንዲ ኣደስ ክትመጽእ ኣይትኽእልን ንምባል እዩ። እዚ ክቡራት ተኸታተልቲ እዚኣ እስኪ ኣብ ኮሜንት ንስኹም ከ ዘከራኽር ጉዳይ እውን ኣለዉ እዩ። ሕጂ ብመጽሓፍ ቅዱስ እውን ሰበይትኻ ኢኻ ኣቀዲምካ ክትርኢ ዘለካ ዝብሉ ሓሳባት እውን ተላዒሎም ነይሮም። ክቡራት ተኸታተልቲ ንስኹም ናይ መን ኢኹም ደገፍቲ ኢኹም? ኣብቲ ናይ ሰበይትኹም ኣቀዲምካ ምርኣይ ድዩ ወይስ ኣብ ናይ ኣዴኹም ዝብል እስኪ ኣብ ኮሜንት ክቡራት ተኸታተልቲ ንቐጽል። እዝጋብሄር ዕድመ ክዕድል ከሎሲ ሰባት ጸዊዑ። ንፍጡር ወዲ ሰብ፣ ንኸልቢ፣ ንህበይ፣ ንምዕራይ ጸዊዕዎም። ዕድመ ይኽህብ፣ ዕምርና ማለት እዩ። ህበይ እስከ ቅረብ ኢልዎ። ዕድመ ይድህብ ደሎ፣ ማክሲማም ናምበር ማለት እዩ። ህበይ ዕድሜኺ 23 ሂበኪ ኣለኹ። ናንታ ኣቦይ ጠዋሪ ዘይብለይ፣ ማእሪረ ንኽበልዕ፣ ሰማይ ከይወድቀኒ ከምዚኣ ኢለ እናሓደርኩስ፣ 23 ዓመት ኣይበዝሐንን ዶ ኢላቶ። እቲ ባህግና ናይ ደቂ ሰባት እየ ክነግረካ ደልየ። ሕጂ እቲ ብዕላል ደምጽእ። 5 ዓመት ኣጉዲለልኪ ኣለኹ። ማክሲማም ህበይ ናይ ህበይ ዕድመ ክንደይ? እታ ዕድመ ጸገብ 18። ከልቢ ቅረብ ኢለ። 28 ሂበካ ኣለኹ። ኣቦይ መዓረይ ሰንሰለት ኣብ ክሳደይ ለይትን ተኣሲረ ቡሕ ክብልሲ ቁሩብ ኣይበዝሐንን ዶ ኢልዎ። 5 ዓመት ቀኒሰልካ ኣለኹ። ዕድመ ጸገብ ከልቢ ክንደይ ዕድመ? 23። ብዕራይ ቅረብ ኢሉ። 25 ዓመት ሂበካ ኣለኹ ኢሉ። ኣርዑት ኣብ ክሳደይ መሬት እናጨረርኩ ክነብር እሞ ኸዓ ኣነ ድሓረስኩዎ ጽራይ ሰሰትዮም ሓተላ እንዳሃቡንስ ኣይበዝሐንን ዶ ኣቦይ መዓረይ ኢልዎ። ሓሙሽተ ቀኒሰልካ ኣለኹ። ወዲ ሰብ ንሕና ማለት እዩ። ተመስገን ደይ ንፈልጣ። ወስኹኒ። ኩሎም እንታይ በዚሕና እዮም ክብሉ ጸኒሖም። ወዲ ሰብ ክቡር ኢኻ፣ ብምስለ እየ ፈጢረካ ኢሉ ፈጠረ። ብዙሕ ሂብዎ ማለት እዩ። ኣብ ዒስራታት ይጸኒሑ። 45 ዓመት ወድኻ ከተመርዑ ወሊድካ ወይ ጓልካ ከተመርዑ ኢልዎ። 45 ሂበካ ኣለኹ ኢልዎ። ኣቦይ መዓረ፣ በኹሪ መርዒ ሕሳስ ልደ የመርዖሉስ ኣይወሓደንን ዶ ኢልዎ። ናይ ህበይ፣ ናይ ከልቢ፣ ናይ ብዕራይ ውሰደን ኢሉ። ማክሲማም ናምበር ናይ ሰብ ክንደይ ሕጂ? ሓደ ምስሉ መሃዝስ መን እየ እኮ ሕጂ? ኣነ ሰሚዐ ይልዕለኩም ዘለኹ። መን እዩ ምሂዝዋ? ስራሕ ስኢኑ ነዚኣ ክምህዝ እሱ እዩ ድገርመና ኣነ። ናይ ከምዚ እዋ፣ ወዲ ሰብ ግን መማረሪ፣ መማረሪ፣ መማረሪ። ብጣዕሚ፣ ብጣዕሚ እያ። እንስሳ ዘቤት ይቀነሰልና እናበሉ፣ ንሕና ግን ይወስኸልና። ናይ በኹሪ ወደይ መርዓ ኣመርዒስ ናይ ሕሳስ ልደይ ከይረኣኹ ክመውት፣ ኣታ ኣምላኽ ኣቦይ ወስኸኒ። ኩሉ ወዮ፣ ኩሉ ወዮ። 60 ገይሩሉ። 60 እውን ኣየጽገንን እዩ። ወዲ ሰብ ኣየመስግንን። ግን በዓል ዕድመ ጸጋ ተኾንካ ግን እስካዕ 120 ዓመት ትነብር ትኽእል ኢኻ። እወ፣ እስካዕ 120 ዓመት። እዚ ኣብ ዝሰማዕኩሞ፣ ኣብ ዓዲግራት ኣብ ዝሰማዕኩዎ ማለት እዩ። ባራምባራስ ሓድጉ ዝበሃሉ 120 ዓመት ዝገበሩ እኒኦም። በዓል ዕድመ ተገይርኩም ፍርቂ ክትውስኹ ትኽእሉ ኢኹም ደቂ ዓበይቲ። 60 ፕላስ 60? ኣሜን ጥራሕ በሉ። ፈንዱ የጽንሐና ኢልኩም። ግን የጽንሕኩም። 100 ይኣኽለኩም እዩ ኖርማል። ኣሜን በሉ ክቡራት ተኸታተልቲ። 100? ዋ። በዓል ዕድመ 100 ተኾንካ እኮ እኹል እዩ። 100 የጽንሕኩም ኢለኩም ኣለኹ። ኣሜን በሉ ክቡራት ተኸታተልቲ። ንቐጽል። እስከ ሕጂ ድማ ኣነጋጋሪ ኮይኑ ዘሎ ድማ ኣብ ሓወልቲ ሰማእታት መርዓ ተኻይዱ። እወ፣ ኣብ ሓወልቲ ሰማእታት መርዓ ተኻይዱ። ኣብቱ ስድራ ስዉእ፣ ኣብቱ ስዉእ ዘለውሉ ቦታ፣ ኣብቶም ክንደይ ጀጋኑ ዝዓረፍሉ ቦታ ኣስከሬን ማለት እዩ። ኣብኡ መርዓ ኣካይዶም። እስኪ እዛ ቪድዮ እዚኣ ርኢና ንመለስ ክቡራት ተኸታተልቲ። ኣብዚ ዘመን እዙይ ምፍጣርካ ዘናድደካና ምፍጣርካ ዘጽልአካ ብጣዕሚ። ዓይነት ግዜ ኢና ዘለና ጋይስ። ምኽንያቱ ኣብዚ ሕዚ ሰዓት ኣብ ትግራይ ዝንጸባረቕ ዘሎ ነገራት ብጣዕሚ እዩ ዘናድደካ። ቅድሚ ሕዚ ከም ዝፍለጥ ብጣዕሚ። ካብ ጫፍ ናብ ጫፍ ተጋሩ ሰበ ስልጣን ረሲዖሞ ዝነበረ ትግራይ ካብ ፌደራል ተባሪሮም ክመጹ ከለዉ ኩሉ ናትና ኢኹም ንመን ደኣ ክንህበኩም ኢሉ ደቁ ገቢሩ ደቁ ኣሕሊፉ ሂቡ። ኣብዚ ሕዚ ሰዓት ግን ተጻራሪ እኳ ደኣስ እቱ ደቂ ዝሃበ ብጥሜት ይመውት ኣሎ። እቱ ባንዳ ነበረ ዓዱ ኣሕሊፉ ዝሃበ ብኸምዚ መልክዕ ከምቲ ትርእይዎ ዘለኹም ኣብ ሓወልቲ ሰማእታት ኣሽሓት እናፍሰሰ ዘስካዕልል ዘሎ ጽጋቡ ልዕሊ ዓቐን ወጺዎ ብዝተፈላለየ መንገዲ ዘላግጽ ዘሎ ሃፍታም ወይ ከዓ ግለሰብ ከም ትርእይዎ ዘለኹም ተፈጢሩ ኣሎ ኣብዚ ሕዚ ሰዓት። እና ኣብዚ ሕዚ ሰዓት ምፍጣርካ ብጣዕሚ ዘጽልእ ኣብ ትግራይ በተለይ ማለት እዩ። ምኽንያቱ ሰብ ብጥሜት እናሞተ ንሳቶም እቶም ሰበ ስልጣን ወይ ደቂ ሰበ ስልጣን ሓስዮም ንዒቖም ሓይኾም ከም ማስቲካ ደውርዮምና እዮም ዘለዉ። እዚ እመኑ 100% እዚ ክንኣምን ኣለና። እዚ ጸገም እዚ ኣሚንና እዞ ኣብ ትግራይ ዘሎ መንግስቲ ከመይ ገይሩ ጠፊኡ ወይ ከዓ ከመይ ገይሩ ተነቒሉ ኣንሕና ሰላምና ክንረክብ ወይ ከዓ እቶም ዝተረፉ ወለድና እቶም ደቆም ሂቦም በይኖም ተሪፎም ዘለዉ ወለዲ ጠዋሪ ዘይብሎም ወለዲ ከመይ ክድሕኑ ከም ዘለዎም ኢና ክንሓስብ ዘለና። ናይ ብሓቂ እየ ኣነ ስምዒታዊ ኮንኩ ዘውግዕ ዘለኹ። እዚ this is reality 100% ኣብ መሬት ዘሎ ሓቂ እዩ። ትግራይ ናይ ግለሰባት እያ ኮይና ዘላ፣ ናይ ዝቁጸሩ ግለሰባት ማለት እዩ። እምበኣርከስ ከም ዝሰማዕኩሞ ክቡራት ተኸታተልቲ ብጣዕሚ ከብድኻ ዝበልዕ ቪድዮ እዩ። ብጣዕሚ ዘደንግጽ ቪድዮ እዩ። ምኽንያቱ ክንደይ ጀጋኑ ክንደይ ኣስከሬን ናይ ክንደይ ናይ ክንደይ ናይ ክንደይ ጀጋኑ እስካብ ቅድም ቅድሚ ሻዕብያ ቅድሚ ደርጊ እስካዕ ሕጂ ዘሎ ስውኣት ዝዓረፍሉ ቦታ ማለት እዩ። ኣብኡ መርዓ ምክያድ ማለት ሓደ ሃፍታም ኢልካ ዓርስኻ ኣልዒልካ እሞ ከዓ ቦታ ከም ዘይተሰኣነ ክንደይ ሆቴላት ክንደይ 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 ሆቴላት ናይ መርዓ እናሃለወ እዚ ግን ሃፍታም እየ ስለ ምንም ነገር ኣይጎድለንን ኢሉ ሰብ እውን እቶም መራሕቲ ዝበሃሉ እውን ብቅርሸይ እንትን ምንም ክሓቱኒ ኣይኽእሉን ኢሉ እዚ ኣብ ልዕሊ ህዝቢ ንዕቐት ኣውሪዱ እዩ ኣብ ሓወልቲ ሰማእታት መርዓ ኣካይዱ ዘሎ። ክቡራት ተኸታተልቲ እዚ ከብድኻ እዩ ዝበልዕ። እዚ ሕጂ መንግስቲ ትግራይስ ከመይ ይሪኦ? ከመይ ይሪኦ ኢልኩም ትሓስቡ? ምንም ኣይብሎን፣ ኣይምልከቶን። ኣብ ልዕሊ ስውኣት እዩ ቀሊዱ እኒኦ ሰብ እዚ ማለት እዩ። እሞ ከዓ በዓል ሃፍቲ ክንደይ ሰብ እናጠመየ ኣብ ሕፃፅ ክንደይ ኣይኮነን ዶ ዝኩሉ ምግቢ ዝኩሉ ነገር ክፈስስ ምፍሳስ ገለ ግደፍዎ። ግንሲ ኣብ ሓወልቲ ሰማእታት ክኾን ኣይነበሮን። ኣብ ሆቴል ዘይገብሮ ኣይምልከተና ናይቲ ወላ ካሊእ ወላ ዊስኪ እናፍሰሰ ይሕደር ማለት እዩ። ኣይምልከተና ንሱ ግን ኣብ ሓወልቲ ሰማእታት ምዃኑ ጌጋ እዩ። ዓገብ ዓገብ ኢና ንልና ማለት እዩ። ብዞም ስውኣት ብዞም ዝሓለፉ ስውኣት ምቕላድ ማለት እዩ። እና ብጣዕሚ እዩ ዘሕዝን። ንስኹም ኩን ሓሳብኩም ኣብ ኮሜንት ግለፁሉ ብዛዕባ እዚ ቪድዮ እዚ። ንቐፅል እስከ። ሕጂ ድማ ኣምሓራን ትግራይ ናብ ኩናት ዝግበር ዘሎ ርብርብ ብቐረባ ኣብ ሓፂር መዓልቲ ጠጠው ክብል እኒአዎ እናበሉና እዮም ልደት ኣያሌው እና ኣሉላ ሰሎሙን ማለት እዩ። እስከ እዛ ቪድዮ እዚኣ ርኢና ንመለስ። የአማራ የፖለቲካ ኤሊቶችን ካለፈው ስህተት ተምረን ሪሊ በሁለቱ ህዝቦች መካከል ጤናማ ግንኙነት እንዲኖር ከነሱ ብቻ አይደለም መጠበቅ ያለበት፣ ከኛ የሚጠበቀውን ነገር ሁሉ ደግሞ ማድረግ አለበት። እሱን ነበር ቅድም የጠየቅኩት አቶ ልደቱ። እንደ ፕሪኮንዲሽን ሳይሆን ሪሲፕሮኬት ማድረግ አለባቸው። መሆን አለበት። ዋን ዌይ አይደለም። በዚህ ደረጃ ከተንቀሳቀስን የራሳችንን ህልውና እናተርፋለን። ከኛም አልፎ የሌላው ህዝብ ህልውና እንዲተርፍ አስተዋጽኦ ማድረግ እንችላለን። ኢትዮጵያ የምትድነው በአንድ ህዝብ በሁለት ህዝብ አይደለም፣ በመላው ህዝብ ትብብር ነው። ግን የትግራይ ህዝብና የአማራ ህዝብ አሁን የገባበት ቁርሾ እንደገና ወደ ሁለተኛ ሌላ ዙር ጦርነት የሚገባ ከሆነ የሁለቱም ህዝቦች ህልውና አደጋ ውስጥ ነው የሚገባው። የአጠቃላይ ሀገሩ ህዝብ ህልውናም ችግር ውስጥ ነው። መጀመሪያ እኛ በመካከላችን ያለውን ልዩነት ፈተን መተባበር ከቻልን ግን ከሌላው የኢትዮጵያ ህዝብም ጋራ በጋራ ችግራችን ለመተባበር እድል ይኖረናል። ክቡራት ተኸታተልቲ፣ ሕጂ ኣብዚ ሕጂ ሰዓት ምስ ኣምሓራ ይኹን ምስ ካሊእ ጎረቤት ዘሎ ሰላም እዩ ዘድልዮ ክቡራት ተኸታተልቲ። ምኽንያቱ ከምቲ ቅድም ኢሉ ዝገለጾ ማለት እዩ፣ ጦርነት ማለት ሲ፣ ኣብ ጦርነት ብዙሓት ዝጥቀሙ ኣካላት ኣለዉ እዮም። ኣብ ህዝቢ እዩ ዝጉዳእ ማለት እዩ። እቲ ምስኪን ድኻ እዩ ዝስዋእ፣ ከምቲ ዝረኣኹሞ ተሰዊኡ ከዓ ኣብ ልዕሊኡ መርዓ ይካየደሉ ኣብ ሓወልቲ ሰማእታት ማለት እዩ። ከምዚ እዩ ዘጋጥሞ እና ንከምዚ ከይጋጠም እዩ ሓሪፍ ዝኾነ ፕሮግራም እዩ ነይሩ ብዛዕባ ልደቱና ኣሉላ ሰሎሞን ዘዘጋጀይዎ ማለት እዩ። ከምዚ ዓይነት ተኣኻኺብካ ብዛዕባ ትግራይን ኣምሓራን ዘሎ ቅርሕንቲ ንምፍታሕ እውን ፅቡቕ እዩ። ከም ናተይ ሓሳብ ማለት እዩ። ህዝቢ ንህዝቢ ምትዕራቕ እውን ፅቡቕ እዩ። ምኽንያቱ ናይ ቀደም ፀላእትኻ ኣምሓራ እዮም፣ ናይ ቀደም ፀላእትኻ ኣምሓራ እዮም ኣየድልየንን፣ ሕዚ ኣየድልን። በቃ ሰላም እዩ ዘድልየና ምስ ኩሉ ህዝቢ ማለት እዩ። ምስ ኩሉ ህዝቢ ሰላም እንተኾይኑ እዩ እቲ ማሕበረሰብ ናብ ዓዱ ክምለስ ዝኽእል፣ ዝተፈናቐል ናብ ዓዱ ክምለስ ዝኽእል። ክቡራት ተኸታተልቲ፣ እምበኣርከስ ኣብዚ ማሕበራዊ ሚድያ ብጣዕሚ ኣነጋጋሪ ኮይኑ ዝቐነየ ድማ ብዛዕባ 1.5 ሚልዮን ካብ ስዑዲ ሰሪሐ ዘምፀኽዎ ኣቦ ቀሺ እዮም እቶም ኣቦይስ መንጢሎምኒ ክሒዶምኒ ትብለና እዛ ሓፍትና። መስቀል ናይ ኣቦይ እውን ኣይሳለምን ትብለና። እዛ ቪድዮ እዚኣ ርኢና ንመለስ። በቃ አባዬ ይኑርበት መባባል እንደሌለ አረጋግጠናል። ለጊዜው ግን እስኪ ሰላም አውርዱ እንደ ልጅ። አይወርድም። አንዴ እኔ አንድ ብቻ። በቃ አንቺ ልጅ ለምንድን ነው እኔ አስወጣሻለሁ። ምስክር አስምሎ አልምልም አለ አባ ገዳ ላይ። ለምን ይማልልኝና ተዋለሁ ብዬ ነበር፣ ግን አልማለም። አንቺ ክርስቲያን ስትሆኚ እኮ ነው። የኔንም ጨምር። ተይ ተይ ግን ብሩክታዊት ዝም በይ። አሁን እንትኖቹ እሺ፣ እንደው እርሶም ቢያሳልሟት አንቺም መስቀል አትሳለምም። አልሳለምም። ሃይማኖቴን ክጃለሁ እኮ ብላለች። ተጠምቃ ቄዴር ተደግሞ ተጠምቃ። ቆይ እሱ እንዲሞቅሽ ነው። አሁን እሱ አንተ ነህ እንዲሞቅህ መስቀሉን እኔ ይዣዋለሁ፣ ግድ የለሽም፣ ምንም ማለት አሁን ታሪክ ሲጀምር አልፈቅድም። አሁን እሷ መደረግ ያለበት ቄዴር ተደግሞ፣ ቆይ ቆይ እግረኛው መሆን ያለበትን አሁን ቃል እንገባለን ማለት ነው። እስከዛሬ ድረስ አታወራ። አሁንም ገና ትዋረዳለህ። ማጭበርበር አይሆንም። እግዚአብሔር የሚያዋርደው ጸሎት ያርጉልን። ተመልካቾቻችን ጸሎት ያርጉልን። በጸሎት ነበር የጀመርነው። በየት በኩል ሰይጣን እንደገባ አናውቅም። የጫጫታ ሆነ። ቢያንስ ቢያንስ ከዚህ በኋላ እንዲወጣ ይሄ የመጨቃጨቅ የምኑ ምኑ ታሪኩን የበለጠ ማጣራት የበለጠ መጠየቅ እንፈልጋለን። እንሄዳለን። ሰዎችንም እዚ ጥራሕ እውን ኣይኮነን። እስከ እዛ ቪድዮ እዚኣ እውን ባዕላ ዝተዛረበቶ ተኻሒደ 1.5 ትብለና ዘላ ጓሎም። እስከ እዛ ቪድዮ እዚኣ እውን ርኢና ንመለስ ክቡራት ተኸታተልቲ። አንተ እኔን አይደለም የካድከው እኮ ፈጣሪህን ነው የካድከው። ሲጀመር ፈጣሪህን የካድክ ሰው ነህ አንተ። እኔ አባቴ ነህ፣ አከብርካለሁ፣ እወድካለሁ። እንደዚህ እንዲሆን ግን አልፈልግም ነበር። ወደዚህም የገፋፋችሁኝ እናንተ ናችሁ። እንደ ውሻ ጥላችሁኝ፣ እንደ ውሻ ጥላችሁኝ። ጎረቤት 2 ወር ነፍሴን ያተረፉኝ አሉ ማስረጃ። ተዋጥቶልኝ ተረድቻለሁ አሉ ማስረጃ። ለምንድን ነው እዚህ ጋር መጥቶ ስም የሚያጠፋው? አሁን እኔ ቆሜ ነው ይህን ፕሮግራም የምቋጨው። ምክንያቱም ካልቆምኩ ለአንተም ተው አንተም ተው ዱላ ካልመዘዝኩ አልሆነም። ስለዚህ ምን ይሻለናል ነው ጥያቄው። እንደ መፍትሄ ቢያንስ ለጊዜው እርሶም እሷ ለምን እውነታውን ይደብቃል? ለምን እውነታውን ይደብቃል? ተክሌ ለምን እውነታውን እኔ የሚያስለቅሰኝ የእናንተ ተንኮል፣ እናንተ መድኃኒቱን ሰጥታችሁኛል። ቤት ውስጥ ልጄ ታሞ ልጄ ሊሞትብኝ ምን ስታደርጊ ነበረ? ዝም በይ፣ ዝም በይ፣ ዝም በይ፣ ዝም በይ፣ ዝም በይ። እውነታውን አትካዱ፣ እውነታውን አትካዱ። እናንተ አዳምጪኝ፣ እናንተ አንድ ሆናችሁ የኔን እውነታ ለመደበቅ የእግዚአብሔር የእውነት አምላክ ደግሞ አለ። የእውነት አምላክ እግዚአብሔር አለ። እግዚአብሔር ይፈርድባችኋል። ባንቺም ይፈርዳል። ክቡራት ተኸታተልቲ፣ ግልፂ ክገብረልኩም፣ እዞም ሰለስተ እዞም ኣቦ ቀሺ ኣቦአን ናይ ክልቲአን እዮም። ኣቦአን ናይ ክልቲአን። እታ ሓንቲ ጓሎም ምስ ኣቦኣ ኮይና ተጣቢቓ ኣቦይ 1.5 ሚልዮን ኣይወስድን፣ 1.5 ሚልዮን ኣይወስድን ትብላ። እቲኣ ከዓ ኣብ ስዑዲ ዓረብ ሰሪሐ ዘምፀኽዎ ቅርሺ 1.5 ሚልዮን ክሒዶምኒ ገዛ ገዚኦምሉ ኣይናትክን ኢሎምኒ እያ ትብል ዘላ። ስድራ መሉእ ክሒዶምኒ እዮም ትብላ። ኣቦ ቀሺ ኮይኖም ተኽሒዶማ እንድዒ ከቢድ እዩ እቲ ጉዳይ ማለት እዩ። ናብ ካሊእ ክወስድ ርኢኹሞም ሸይጣን ኣትይዎም ንንባዕሎም ኣቦን ጓልን ክጨቃጨቁ እሞ ከዓ ምስ ሓፍታ ዘይትረዳዳእላ ብጣዕሚ ከቢድ ዝበሃል ግዜ ኢና በፂሕና ኔና ማለት እዩ። ከምዚ ዓይነት ኣነ ሪአ ኣይፈልጥን። ኣቦን ጓልን እሞ ከዓ ኣቦ ቀሺ ኮይኖም እንድዒ ከመይ ከመይ ከም ዝኸውን ርግፀኛ ኣይኮንኩን። ክቡራት ተኸታተልቲ ብጣዕሚ ግራ ዘእቱ እዩ። ኣቦን ጓልን ኮንካሲ እቲ ክሒድኒ ክትብል፣ እቲ ኣይከሓደንን ክትብል፣ እቲኣ ምስ ኣቦኣ ክትጣበቕ፣ እቲኣ ከዓ ንበይና ክትግለል፣ ብጣዕሚ ከቢድ ዝበሃል ግዜ እዩ ክቡራት ተኸታተልቲ። ከምዚ ዓይነት ዘረባ፣ ከምዚ ዓይነት ዜና የርሕቕኩም፣ ከምዚ ዓይነት እንትን የርሕቕኩም፣ ምስ ኣቦኹም ምስ ኣዴኹም የፋቕርኩም ክቡራት ተኸታተልቲ። ናይ ሎምዓንቲ መደብ ነዚኦም ይመስሉ ነይሮም። ላይክ ጌርኩም ውፁ፣ ሳብስክራይብ ምግባር ድማ ቤተሰብ ንኹን። ብኻሊእ ቪድዮ እስካዕ ዝምለስ፣ ሲ ያ።